مرحبا زي خبركم تخطاتلتي دي دبليو انترناشنال علتها وزينا لهم بزينا عوتن تنجمر نابناي مودعتا كباء اتخا نحوحات نحوارون مكبات لأختو تواهبو آب كل الأمحار عريدو آب لعل زنبرم مبل عسران كلتان توروار سراويت والكاملخ إساس آفوركي بجقنا حيلتات مكل خال تقراي ملؤ تدمسيس اللوم أبتين حدا معالتي زوعلا ناي إيد بإيد وقع بركة الزبلو عصوبات والتهدرات والكاملخ إساسن والتهدراوي آجواراتن تماريخهم يوم توسخي زرزرت أبتعب كاب حرامريت كم سعب قربيو فاشست أبي أحمد نور كمال خيساس أفورك نحيلتات مكن خال تقراين نحوحات دمسسنا وديناينا خينات تزازيم إيو زبل نايتيمة عوتات كابز وجو كاب حدار عسرا كلتشن 10 سنة عام تمرت اندحار زلون زيادنا حيل ما تأخاخهم لعنا 10 زور وفي أوبريشن كبا أكايدم يوم كابتن زقبرون ناي كبا أوبريشنات جن ولا حنتي أي كان عطومن سبب بيز خدوه سراوتكم قطني أبل علم رقافو تسعب لهم مرالاون كتباون كسرات أزيو كبير كم دقنة على من خوتن تنس بوليتيكا خيترفو تزاريبهم يوم هذا وحلكات يجمعوا دما أبا دبوا بزوات تقراي حزبون نايم ودعت زبل وخباب بمكان نحيل مكان خاص تقراي نحو حتى نمتقام لأن كسرات سراوت فاشيست أو يحمدن يعني عصرت حد كسرات سراوت وركب على خيساس أفوركن بركز زبالة تستحق حيلي فلي أم حران زستاتتم وفرق بان أستات حروهي ككايدوس أنحميا يخون بر أبا كباب ديلا بورا نقصة ما يمعدون سامرن زكايرو أزيو تعقون تقطعات المفرق بام بجنا حيلم كل خالص قراي تبتعطيسو يعني حمشتش سراوتهم كابت قموط أفين يوم ما قاوت عصرت حد كل تشحن 10 سنة عامة مرض دمام حزون نايم ودات أيو زبل ودوا يكبا بملك مبل عسران كل تن تورواري كفل سراوت والكمال خي سياس أفوركي أبى كل الأمحرة فريسمو نفرطاتن وركلانهم تباهلهم أبى سوء خلابتات زفتن ومتكعتي حزون يقنا حيلم كل خالص قراي نتخبا بتعطيسو شعوية زمك حلو مبل عسران كل تن تورواري كفل سراوت مول بمول دقوا أخو عيلهم زترف دمام كم ده تذكره حتى نقول حوات وتبتاتين يوم أبتوق كم نقول تمارخو استوى سراوت والكمال خي سياس أفوركي ودي 16 عامات مرق وتهدر نور آدم يمان هايلن ودي كان حدنا عامات ناسنا إل تولد ملسن أزاريونا يمينا وتمرحات كم زولنا زوهم الأختم دكتور دبرت أن جورم كيل حوسو نخلط مرحات حوحات ممراخن حوحات متقانين يرون حوحات بعض وارد بحيل سوى تراخي ما أيام سلازي بقللوا مرحات حوحات محاز كم زكال كم سنة جرم زقلت أصم مرحات يخون بر يبلوم توقع مستجمرة كل نجار تقلابيت ومين بجنا حيل مثل خالص قراي يستفندون برك أو متكعتي متصار أبيهم مرحتهم من النوع علم من النوع بسكينهم تراوتهم كم قطري كم درجة يزاربوا كمني حرقوت سجنت شريف وستبهالو مرحتي بطلني كي ترفوا شعور تقتلهم سراوتهم مرحتي إنه فقدوا تبتاتينو كم زحدما جلسهم لساتهم دما كان ممارك سلا زينا ورم نفسهم من مدحان إيدهم من حيل مثل خالص قراي كم ذهبوا حبيهم فتمرخات وسطهم كما زجلت النام والمناخي ساعات إساس تراويتو نابت تقراي آياتون ناولو نمحور سبع عالما نهزبو من إدنا قروا اللو زبالو وتمرخات تراويتو الكمناخي إساس ناب مريت تقراي متوسط حزي فنس بمعاتو متحيل مكان خاص تقراي أبا زكايدو بعشحاز وصاروا من أسي إرتراويان أبا مريت انداماتهم الششاي زبن آموران يكونوا كم زلو تزاريبهم زي أتراون نزي فليتو دادون هاقرن كادحن اللو كبلو تزاريبهم زحوكم تخطاط الفنام أبزي عودوق أبا لعل السرعي زبط أتقلالي كسرى زملكات أبا زغلت الزينة بزز خنا قربينا نوكيل دمت ويانا تقراي كبحارة مريت تقراي لعلواي كوميشن ودب حبرات حاجرات مستي أكال من قستي فاشست أبي أحمد زخنا كوميشن سبقاوي مسألة إثيوبيا خوينم أب تقراي زي تفتسمو قبنات كوينات نمتراي موسانو كم زي قبلو من قست تقراي أفليت اللوم بيت صحفت قدات وطعي من قست تقراي أبزو قداي زوت أو مقلت اللو كم زي سعب كنا أربو إنام لعلواي كوميشنر سبعة مسلات ودب حبرات هاجرات مس منجست فاششت أبي أحمد بمخان أبي تجري استفدت قفعتات نمتراي مسمعمعو كم زي قبلو منجست تجري أفليت لهم وتعدرات فاششت أبي أحمد تسفحفعت حيلتات أمحران بعد سراويت والكملاخ إساس أفوركن كونيلوم سفيح زخونة صوتها متكعتي قفعة وقتلت متنات عاليتن عنوة سركن هزباون والكاون تكالات هزب تجري كم زفت سمو منجست تجري حبير لهم زوم حيلتات ندك نستيو إنها تجاسس نزي دما كم مسارح وكينات إنها تتقمون كم زخون الزجلة منجست تجري أبي لعلم مسارة المعات خونيلهم بزفت سمو عنوة سرعات عنا تجري ملؤ كم زفرسه أم ملاخي تلهم
መንግስት ትግራይ ነቲ ኮሚሽን ሰብአዊ መሰላት ኢትዮጵያ ላዕለዋይ ኮሚሽነር ሰብአዊ መሰላት ውድብ ሕብራት መንግስታትን ኣብ ትግራይ ዝተፈጸሙ ግፍዕታት ብሓባር ንምጽራይ ዝገበረዎ ስምምዕነት ከም ዝቃወሙ ገሊጹሎም ነቶም ዝተፈጸሙ ግፍዕታት ብሓባር ምስ ኮሚሽን ሰብአዊ መሰላት ኢትዮጵያ ንምጽራይ ዝተሓሰበ ስምምዕ መንግስታዊ ትካልን ምስቲ ስርዓት ዝወገነን ኮሚሽን መንግስት ገበኑ በዓሉ ንኽምርምር ንኸጻር ንምግባር ከም ዝኾነ ኣመላኺቱም እቲ ኮሚሽን ሻራዊ ከም ዝኾነን ኣብ ትሕቲ ፋሽስት ኣብይ ኣሕመድ ዝመሓደር አካል ምዃኑን ዝገለጸ መንግስት ትግራይ እቲ ኮሚሽን ተኣማንነት ከም ዘይብሉ ነቶም ፋሽስት ኣብይ ኣሕመድ ስልጣን ምስ ሓዙ ዝተፈጸሙ ብሄር ተኮር ጎንጽታትን ናዕበታትን ርኡ ከም ዘይረኣየ ከም ዝሓለፎምን ወይ ድማ ኣታሚሙ ከም ዘቕረቦምን ኣረዲኢሎም ኣብቶም ዝሓለፉ 3 ዓመታት ኣብ ኢትዮጵያ ዝወረደ ናዕቢ ዕንወትን ጥሕሰትን ኣብ ዘበናዊ ታሪኽ እዛ ሃገር ተረኣዩ ከም ዘይፈልጥ እቶም ዝተፈጸሙ ፖለቲካዊ ቅትለታት ዓበይቲ መራሕቲ ምጭዋይ ዜጋታትን ምጥሓስ ሰብኣዊ መሰላትን ድማ እኹል ምጽራይ ከም ዘይተገበረሎም መግለጺ መንግስቲ ትግራይ ሓቢሮም ኮሚሽን ሰብአዊ መሰላት ኢትዮጵያ ነቲ ኣብ ኩናት ትግራይ ዝወረደ ከቢድ ግፍዕታትን ዕንወትን ናይ ምምርማር ድሌት ኾነ ብቕዓት ከም ዘይብሉ እዩ መንግስቲ ትግራይ ዝኣምን ዝበለት መግለጺ እቲ ኮሚሽን ወገናዊ እዩ ኢሉ ከም ዝኣምንን መራሕቱን ሰራሕተኛታቱን ድማ ብቐጥታ ብፋሽስት ኣብይ ዝተመረጹ ከም ዝኾኑን ኣመላኺቱም እቲ ኮሚሽን ኣብቲ ኣብ ትግራይ ዝግበር ምጽራይ ክሳተፍ ምግባር ንተኣማንነት እቲ ኸይዲ ምጽራይ ኣብ ሕቶ ዘእቱን ነቲ ውጽኢት ምርመራ ኣብ ሓቂ ክድረኽ ዘለዎ ኣካይዳ ዝሕንክልን ስለ ዝኾነ እቲ ኮሚሽን ኣብ ትግራይ ፈጸመ ገበናት ንኸጻሪ ተኣማኒ ኣይኮነን ኢሉሎ መንግስቲ ትግራይ እቲ ኮሚሽን ኣብ ጨፍጫፍ ማይካድራ ዘውፅኦ ጉጉይ ጸብጻብ ፋሽስት ኣብይ ተጋሩ ንምሽቁራርን ነቲ ኣብ ትግራይ ዝፈጸሞ ወራር ድጋፍ ንምትእኽኻብን እዩ ተጠቂሙሉ ብምባል ግዳያት ግፍዕታት እዚ ወራር ዝኾኑ ወገናት ምስ ፋሽስት ኣብይ ኣሕመድ ምትእስሳር ምስ ዘለዎም መርምርትን ምዝራብ እምነት ከም ዘይሓደሮምን ንድሕንነቶም እውን ከም ዝሰጉን ዘለዎ ጥርጣረታት ኣመልኪቱሎ እቲ መግለጺ እዚ ድማ ጽሬቱ ዝሓለወ ምርመራ ንኸይግበር ከም ዝተዓናቕፍ ሓቢሮም ወረርቲ ሓይልታት ኣብ ልዕሊ ህዝቢ ትግራይ ዘስካሕክሕ ኩናት ኣካይዶም እዮም ሕዚ ህዝቢ ትግራይ ፍትሕን ተሓታትነትን ይዝደሊ ዝበለ መግለጽ መንግስቲ ትግራይ ብተደጋጋሚ ውድብ ሕብራት ሃገራት ዝመርሖን ሓላፍነት ዝሃቦን ዘየሻራውን ነፃን ዝኾነ ናይ ወፃ ኣካል ኣብ ትግራይ ዝተፈጸመ ገበናት ንኽምርምር ከም ዝጸውዐ ሓቢሮም እቲ ተሓሲቡ ዘሎ ሓበራዊ ምርመራ በቲ ዝተተሓዘሉ ትልሚ እንተደኣ ቀጺሉ ነቶም ኣብ ትግራይ ገበን ዝፈጸሙን ኣብቲ ዞባ ዘለዉ ካልኦት ወገናትን ዝኾነ ኣካል ገበን ፈጺሙ ከም ዘይሕተትን መንግስታዊ ኣካላት ድማ ባዕሎም ንዝፈጸምዎም ገበናት ኩናት ባዕሎም ከጻርዩ ይኽእል እዮም ዝብል መልእኽቲ ከም ዝሕልፍን እቲ መግለጺ ኣረዲኢሎም ውድብ ሕብራት ሃገራት ዝመርሖ ምርመራ ምክያድ ድማ ህዝቢ ትግራይ ዝኣምኖን ብሉጽ ምርመራ ምግባርን ማለት እዩ ብምባል መግለጺ መንግስቲ ትግራይ መልእኽቱ ዛዚሙሎም ኣብዚ ጉዳይ እዚ መብርህ ክቡና ኣምባሳደር ፍስሓ ናብዚ ዓዲምና እዮም ኣለና ኣምባሳደር ፍስሓ ዕድመ ኣኽቢሮም ኣብዚ ስለዝተረኸቡ ካብ ልቢ ነመስግን ኣነለሊቲ ጽቡቕ እሞ እዚ ሕዚ ክንሰምዖ ዝጸንሕና መግለጺ ትርጉሙ እንታይ እዩ እቲ መግለጺ ኣብ ክልተ ዓበይቲ ቁም ነገራት እዩ ዝጥምት ሓደ ኣብ ትግራይ ዝፍጸም ዘሎ ገበን ደረጃኡ ብዓለም ምናልባት እውን ድሕሪ ሩዋንዳ ኣብ 21 ክፍለ ዘመን ብዝለዓለ ብዝሰፍሐ ዝተፈጸመ ኩሉ ዓይነት ገበን ዝተረኣየሉ ዓለም ሕብረተሰብ ዝተኣማመነሉ ዘርኢ ምንጻት ኣብ እዋን ጦርነት ዝዋግኡ ኣካላት ከኽብርዎ ዝግብኦም ዓለም ለኸ ሕጊ ዝተሓሰ ጥምየት ከም መሳርሒ ጦርነት ዝተጠቕመ ኣብ ደቂ ኣንስትዮ ዝበፅሕ ዘሎ ግፍዒ ዓመፅን ድፍረትን ከም ስርዓት ዘለዎ መሳርሒ ጦርነት ዝተጠቐመ ተወንጀሉ ብዓለም ደረጃ ቀደም ከም ዝበልክዎ ምናልባት እውን ኣብዚ ክፍለ ዘመን እዚ ካፍቶም ዓበይቲ ገበናት ሓደ ስለ ዝኾነ ነዚ ክረአየሉ ዝግበአሉ ደረጃ ብዓለም ደረጃ እዩ እቲ ናይ መጀመርያ እዚ ተወንጀል ስፍሓቱ ካልኣይ ንሕና ከም ተጋሩ ከም ተጠቃዕቲ እዚ ገበን እዚ ፈፂሙ እንብሎም ኣካላት ናይ ኣምሓራ ሚሊሻ ናይ ኣብይ ኣሕመድ መንግስቲ ሰራዊት ናይ ኤርትራ ኣራዊት ሰራዊት እዚኣቶም እዮም ናብ ሕጊ ዝቐርቡ እዚኣቶም ናብ ሕጊ ቀርቡ እንተኮይኖም ከዓ ንንስንሳቶም ክካሰሱ ይኽእሉ ኣጻሪዮም ንዓርሶም ክፈርዶ ይኽእሉ እቲ ወንጀል ናይ ሰባት ናይ ሓደ ወታደር ናይ ሓደ ክፋል መንግስቲ ዘይኮነስ ሲስተሚክ እዩ ስርዓታዊ ስለዚ ንሕና ወንጀለኛታት ኢና ንብሎም
ዓለም ከዓ ብምሉእ ትወንጀል ተፈጺሙ እዩ መን ከም ዝፈጸሞ ግን ክጻረ የለዎ ስለ ዝበለ እዞም ጥርጡራት በአና ገበን ፈጺሞም እዮም እንብሎም ብዓለም ደረጃ ከዓነይ ብጥርጡራት ተቐሚጦም ዘለው ሰለስተ አካላት ከጻሪዮም ዝኽእል ዘይሻራዊ ዝኾነ ዓለም ለኸ ኢንቨስቲጌሽን ውዳበ እዩ እዚ ይትመሰረቱ ሓደ ናይ ወንጀል እንታይነት ብዓለም ደረጃ ካልኣይ ተሓተት መን እዩ ስለዚ ብዚ ክልተ ዚ መመዘኒ ከጻረ ዝግብኦ ሕቡራት መንግስታት ብዘመሓድሮ ንዓለም ለኸ ሕብረተሰብ ተሓታታይ ዝኾነ ንሕቡራት መንግስታት ተሓታታይ ዝኾነ ሳልሳይ ወገን ዘይሻራዊ አካል እዩ ዝብል እዩ ብመሰረቱ ትሕዝቶ ናይ መንግስትና መግለፂ ጽቡቕ እሞ ከምቲ መንግስቲ ትግራይ ብንጹር ዘቐመጦም ሕብረተሰብ ዓለምና ከምኡውን ኣሜሪካ እውን ሓዊሶም እቲ ኣብ ልዕሊ ትግራይ ዝተፈጸመ ግፍዒ ብዓለም ለኻዊ ዘይሻራዊ ኣካል ንኽጻረ ኣብ ዝሓተሉ እዋን እዚ ኮሚሽን ጻውዒት መንግስቲ ኢትዮጵያ ተቐቢሉ ምስ መንግስቲ ኢትዮጵያ ኮይነ ከጻሪ ወሲነ ኣለኹ ምባሉ መንቀዲኡ እንታይ ይመስሎም ንሶም እቲ ኮሚሽን ባዕለን እውን እተን ኮሚሽነር ቅድሚ 15 መዓልቲ እቲ ናይ መበል 46 ናይ ሕቡራት መንግስታት ሰብኣዊ መሰል ካውንስል ስርሑ ሰጠናቀቀሞ 42 ሃገራት ኣብ ኢትዮጵያ ትግራይ ዘሎ ኩነታት መግለፂ ምሳው ካብቲ ዝሃብዎ ናይ ሓባር መግለፂ ብዘይሻራዊ ኣካል ክጻረ ኣለዎ ኢሎም መግለፂ ምሰውፁ ዓድታት እውን ሓደ ብሓደ ከምዚ ምስበሉ ባዕለንተን ኮሚሽነር ብዘየጠራጥር መግለፂ እዚ ክንገብር ኣለና ናይ ኢትዮጵያ መንግስቲ እውን ክፈቅድ ኣለዎ ዘይሻራዊ ኣካል ጌርና ክነጻርዮ ኣለና ዝገበነ እዚ ተሎ ተጻሪዩ ናብ ዓለም ሕብረተሰብ ናብ ዝምልከቱ ኣካል ክቐርብ ኣለዎ ተሓተቱ እውን ክሕተት ኣለዎ ኢለን መግለፂ ሂበን እየን ባዕለን ንሕና ጥራይ ዘይኮናስ ካልኦት ሃገራት እውን ዘይተጸበይዎ ብኣምሆ ከምቲ ሰማዕኽዮ ከምቲ መግለፂ እውን ዝሃብናሉ ናይ ኢትዮጵያ መንግስቲ ሂማን ራይትስ ኮሚሽን ምሳና ኮይኑ ክሰርሕ ተሰማሚዕና ኣለና ዝብል መግለፂ ሃንዳበታዊ መግለፂ ወሲዩ ሽዑ ንሽዑ መንግስትና ነቲ ኮሚሽን መልሲ ይህብ ሎሚ እውን ረኣኽዮ ናይ መግለፅን ህዝቢ ዝብተን ንቀደም ነቲ ኮሚሽን ኣፍሊጥና ኢና ፕሮቶኮል ብዝሓቶ ቀፂልና ከዓ ናይ ዓለም ሕብረተሰብ ክፈልጦ ኢና ሎሚ ኣንቲ መግለፂ ዝወሳና እንታይ ኢና ንብል ዘለና ከምቲ ሓንቶ ዝገለፅክዎ ዝወንጀል እዚ ብወንጀሉ ዓለም ለኻዊ እዩ ዓብይ እዩ ተሓተቲ ከዓ እቶም ሰለስተ ኣካላት እዩ ናይ ኢትዮጵያ ሂማን ራይትስ ኮሚሽን እንተነኣሰ ብሰለስተ ዓበይቲ ነገራት ናይ ካልኦት ገዲፍና ኣብዚ ኢዱ ክኣቱ የብሉ ሓደ ነፃ ኣይኮነን ኣካል ናይ ኣብይ መንግስቲ እዩ ብናይ ኣብይ መንግስቲ ዝምረፅ ዝሽየም ዝመሓደር ተፀዋዕነቱ ንዑ ዝኾነ እዩ ኣብ ሓደ ጫፍ ኢትዮጵያ ሓደ ፖሊስ ወይም ሓደ መመሓዳርያ ዝገበረ ወንጀል ኣይኮነን ክፍፅም ኣብይ ኣሕመድ ዝፈፀመ ወንጀል ከም መንግስቲ እዩ ክፍትሽ እዚ ባጫ እዩ ቀልዲ እዩ እቲ ኮሚሽን ተመሊሱ ንኢትዮጵያ መንግስቲ ክፍትሽ እዩ ኢልካ ምቕማጥ ዘይሕሰብ ዘይከኣል እዩ ንኣምሓራ መንግስቲ ከም መንግስቲ ናይ ኣምሓራ ክልል መንግስቲ ከም መንግስቲ ተሓተቲ ኢኹም ኢሉ ከቕርቦም ኢልካ ዘይሕሰብ ካብዚ ሓሊፉ ካብቶም ሰለስተ ገበነኛታት ሓደ ዝኾነ ኢሳያስ ኣፈወርቂ ኣብ ኢትዮጵያ እውን ክዳነ ይኽእል እንተሪኡ ተሰሚዑ ይፈልጥ ተሪኡ ይኮነስ ኣብ ትግራይ የለን ዝብል መንግስቲ ንዘየለ ኣካል ናብ ፍርዲ ቤት ከቕርበ ይኽእል እዚ ሓደ ምክንያት እዩ ካልኣይ ይኹን እኳ እንተዝበሃል እንታይ ከም ዝገብር እስኪ ምስቲ ኮሚሽን ኮይኑ ይስራሕ እኳ እንተዝበሃል ክሳብ ሕዚ ዝገበሮ ስራሕቲ ከም ወንጀለኛ ዘሕትቶ እዩ 3 ዓመት ሙሉእ ህዝቢ ኢትዮጵያን ክጭፍጨፍ ኣብ መጨረሽኡ ተራእይ ዘይፈልጥ ጦርነትን ግፍዕን ኣብ ትግራይ ክኽፈት ካብ ማንም ናይ ኣብይ መንግስቲ ሚኒስተራት መስሪያ ቤታት ንላዕሊ ዝከላኸለሉ ዘሎ እቲ ኮሚሽን እዩ ኣምነስቲ ኢንተርናሽናል ሂማን ራይትስ ዎች ዓለም ለኸ ሚድያታት ዘቕረብዎ ከምኡ ይኮነን ተጋንኑ ኣለኹም ኣይተፀራየን እናበለ ዝከላኸለሉ ዘሎ እቲ ኮሚሽን እዩ ኣብ ማይ ካድራ መሳርሒ ዝኾነ 2,000 ይቀትልዎም ተጋሩ ተጨፍጭፎም እናሃለው ንሳቶም እዮም ቀተልቱ ኢሉ ዓብይ ስንቂ ህወይ ንኣብይ ኣሕመድ
ኣብ ኢትዮጵያ ህዝቢ ከላዓልሙ ንትግራይ ክጭፍጭፍ ጥራይ ዘይኮነ ንናይ ዓለም ሕብረተሰብ እውን ዓብይ ኣስተዋፅኦ ገይሩ እዩ ማይካድራ ብተጋሩ እዩ ዘየለ ጉጅለ ስም ፈጢሮም ዝገበርዎ እዚ ተሓታታ እዩ ሳልሳይ ክሳብ ሕዚ ንሪኦ ዘለና እቲ ኮሚሽን ካልኦት ዝጀመርዎ እውን እንኳን ዶ ክቅፅለሉ ክከላኸል ኢና ንሪኦ ዘለና ስለዚ ምስ ሕቡራት መንግስታት ተፀቢዑ ንትግራይን ክኸይድ እቲ ናይ መጨረሻ ድምፁ ዝህብ ተበደለ ህዝቢ ትግራይ ኣይኣምኖን ኣይሰምዖን ካፍቶም ካልኦት ናይ ኢትዮጵያ መንግስቲ መሳርሒ ኣካላት ፈልዮ ይሪኦ ህዝቢ እንድሕር ዘይተቐቢሉ እኳ እምነት ተዘይገይሩልካ ከዓ ናይ ክስራሕ ኣይከኣል ብዞም ሰለስተን ካልኦትን መመዘኒታት እዚ ሂማን ራይትስ ኮሚሽን እዚ ክፅጋዕ እውን የብሉን ህዝብና ኣብ ርእሲ ሓዘኑ ይትወስኽሉ ዝበደለና ኣካል ኢሉ ዝኣምነሉን ዝሓስቦን ኣካል ከይዱ ክምርምሮ ይኽእልን ኢልና ኢና ንምንታይ እየን ከምኡ ገይረን ዝብል ተፈላለየ ርእቶታት ይወሃብ እዩ ክቕየሩ እውን ተስፋ ንገብር ከም ንሰምዖ እንታይ እዩ ናይ ኢትዮጵያ መንግስቲ ጨሪሰ ኣይ ናይ ዓለም ሕብረተሰብ መርመርተ ይኣትውንን ይብል ስለ ዝነበረ ሕዚ ግን እተው ስለ ዝበለ تا زلا نخال تتقيمنا سرعنا خنسرح هنا زبل قنع زمثل جن نابي منجستين مسارحتون من فلت سوات جن بتونكول زجور وزلوا سلن هون بزو يز مثل النازل قمتله قمت ينبر نحن نفلت بزخونه خوينو جن حدا عالم حرته سبمو يزارب له حورات منجستات سبونسر زجورو ناس هذا شارع وحق عليه الساريو دفيو من تمسيمون مس تسقع من تمسيم مسنا إثيوبيا مسرح حزبنا يقبله حزبنا يسمعنا له نزياتهم امينو عاوز بس حقود كنغرو ما يخيلن كم نا حق خمسه يقروا له سلازفلت دانيال بقلس نابي احمدن ني ساياس افوركن نناي محرا منግስት መራሕትን እዚኣቶም ጥርጡራት እዮም መረዳእታ አለን ይሉ ናብ ዓለም ለኸ ፍርድ ቤት ከቅርቦም ንሳተም እውን ከም ኢሎም ዝቕሉ ደይ ይመስለኒ ስለዚ ኣይንቅበሎን እሞ ኣብ መወዳእታም እቲ ኣብ ዓድና ለሎ ህዝብና ይኹን ኣብ ዲያስፖራ ዝነብር ሕብረተሰብና ኣብዚ ጉዳይ ዘድሂቡ ከመይ ክቃለስ ይግባእ ኢልኩም ትመኽሩ ኣብ ዓዲ ዘሎ ህዝብና ተስተገፍዕ እንተበደለን ህዝቢ ናይ ዓለም ሕብረተሰብ ንድሕሪት ይብልን ክጻረ እዩ ወንጀለኛታት ናብ ፍርድ ቤት ክቐርቡ እዮም ናብ ዝምልከቱ ኣካል ክነቕርቦም ኢና እዚ ምንም ክጠራጠር የብሉ ቃልሱ ጥራይ መሬት ሰላስን ይቀጽለሉ በተጀሚርዎ ዘሎ ምንም ተን ኮሚሽነር ሓሳብን ክቕይራ ንሰርሕ ለና ናይ ግዜ ጉዳይ እዩ እምበር ንምንታይ ይኹም ኢለ ተኣማሚነ ዛረብ ዘለኹ እቶም መጨረሻ ዝሕተቱ ህዝቢ ትግራይ ንዓኻትኩም ይንዛረብን እንተይልዎም ኣገዲድካ ተዛረብ ዝበሃል ነገር ንዳንኤል በቀለን መሳርሕቱን ቃል ናይን ህብን እንተይሎም ሕቡራት መንግስታት መማረፂ ይብሉን ግደፉና በዓልትና ክነጻር ይኽእል እዚ ከተማምነና ኣለዎ ኣብ ወፃኢ ዘሎ ህዝብና ከም ተፈልጥዮ ካብ ኣብይ ኣሕመድ ኤምባሲታትን ሚልዮናትን ውፅኡ ዝንቀሳቐሰሉ ንላዕሊ ሰሪሑ ኣብ ኣፍደገ ፍትሒ ውፅኢዎ ኣሎ ሕቡራት መንግስታት ስጉምቲ ክወስድ ኣሜሪካ ዝብልዎ ዘለዉ ንሰምዕ ኣለና ነገር ግን ክሳዕቲ ሓተትናዮ ዝፍፀም እዚ ጥራይ እንተይኮነ ሰብ ሕቡራት መንግስታት ዘቐረብናዮ ስጉምቲ ክሳዕ ዝወሰደሉ ኤርትራ ውፅኡ ተባሂሉ ስጉምቲ ክሳዕ ዝወሰድ እዚ ኣካል እዚ ክሳዕ ዝቋቋም ኩሎም ቶም ዝሓተትናዮ መንግስትና ዘውፅኦም ነገራት ክሳዕ ዝፍፀሙ በታ ጀሚርዋ ዘሎ ንሓንቲ ሰዓት ንሓንቲ ደቂቃ እውን እንተይተዘናግዐ ፃዕሩ ቅፅል ኣለዎ ብሓደ ገፅ ክሰርሕ ኣለዎ ብኻሊእ ከዓ ኣብ ከምዚ ዝኣምሰሎ ንኣሽተይ ዓንቀፍቀፋት ብዙሕ ክጭነቕ የብሉ ሰሪሕና ኢና ኣብዚ በፂሕና ድሕሪ ሕዚ እውን ክንሰርሐሉ ኢና ተዋዲድና ጥራይ ንስራሕ ብዙሓት ፈተውት ኣለውና ካብ ትግራይ ወፃኢ እዚ ክወሓጠሎም ዘይኽእል ኣብ ትግራይ ዝበፅሕ ዘሎ ገበን ከም ሰባት ይምልከተና ኢሎም ዝሰርሑ ብዙሓት ኣለዉ ንዓቶም ክንርድኦም ኣለና ነስርሖም ኣለና
ስለዚህ ምንም ዘተሐሳስበና ነገር የለን ወንጀለኛታት ይዝንግዕ ዳንበር ናፍቲ ዝምልከቶ ገበኖም ዝቃልዕሉ ክቅርብ እዩ ኣብ ካልኦት ዓድታት ተሞክሮሉ ኣብ ዩጎዝላቪያ ከምዚ ዓይነት ግፍዕን ክፍጸም ዓለም ከም እዩ ንዓርሰኻይ ትምርምርን ኢሉ ትመራሒ ናይቲ መንግስቲ ዝነበረ እዩ እስር ቤቱ ዝኣተወ ሕዚ እውን ከምኡ ኢና ንብል ዘለና ናይ ሕብራት መንግስታት ኩሉ ሻዕ ከምዚ የጋጥም እዩ ጽባሕ ንጎ ክልውጥዎ ተስፋ ንገብር ተዋዲድና ክንሰርሕ ኣለና ብውሽጥን ብደገን ንዝሃቡና መብርሂ ካብ ልቢ የመስግን ክቡር ኣምባሳደር የغني ለሊሊቲ ናብ ዝቕፅል ዜናና እንትንሰግር ልዕሊ 113 ሰላማውያን ወገናት ኣብ ከባቢ ሩባ ተከዘን ኣብ ዝርከብ ናብ ሸራሮ ኣብ ዝወስድ መንገዲ ተረሽኖም ኣብ ውሽጢ መኽዘን ተዓሽጎም ከም ዝርከቡ ምንጭታትና ካብቲ ከባቢ ሓቢሮም ኣለዉ እቶም ወገናት መብዛሕትኦም ኣብ ዞባ ምዕራብ ትግራይ ብተስፋሕፋሕቲ ሓይልታት ትምክሕቲ ኣምሓራ ከም ዝተቐተሉን ሓይልታት ትምክሕቲ ኣምሓራ ረይሶም ካብ ሩባ ተከዘዘገር ኣብ ዘሎ መኽዘን እንኣከብዎም ከም ዘለውን እቶም ሓበሬታ ዝሃቡና ወገናትና ወሲኾም ገሊፆም ኣለዉ እቲ ግፍዓዊ መርሽንቲ ካብ ዝፍጸም ልዕሊ 10 መዓልታት ከም ዝቕጠረን በቲ ከባቢ ንምሕላፍ ድማ ዝርብሽ ጨና ከም ዝፈጠረን እቲ መኽዘን ካብ ተከዘ ሰጊርካ ናብ ኢድየማነ ከባቢ ከም ዝርከብን ምንጭታትና ሓቢሮም ኣለዉ እቲ ኩነታት ከይቃላዕ ብዝብል ድማ እቲ ረይሳታት ዝተዓሸገሉ መኽዘን ብሓዊ ከንድድዎም ዓብይ ስግኣት ከም ዘለዎም ዝገለጹ እቶም ወገናት ዝምልከቶም ኣካላት ነቲ ኣብ ልዕሊ ህዝቢ ትግራይ ዝበጽሕ ዘሎ ጨፍጫፋት ብቕልጡፍ ንዓለም ከቃልዕዎ ከም ዝግባእ ኣገንዚቦም ኣለዉ ቅድሚ ወርሒ ብተመሳሳሊ ልዕሊ 70 ሰላማውያን ወገናት ካብ ከተማ ዓዲ ጎሹም ናብቲ ከባቢ ወሲዶም ኣኪቦም ከም ዝረሸንዎም ሕዚ እውን ኣብ ልዕሊ ንጹሃን ዓቕመ ደካማታት ዞባ ምዕራብ ትግራይ ዘርኣዊ ጨፍጫፍ በብመዓልቱ ተጠናኺሩ እናቐጸለ ከም ዝርከብ ካብቲ ከባቢ ዝበጽሕና ዜና ይመልከት ብተመሳሳሊ ተስፋሕፋሕቲ ሓይልታት ትምክሕቲ ኣምሓራ ኣብ ምዕራብ ትግራይ ታሪካዊ ገዳም ዋልድባ ኣብ ዝነብሩ ኣቦታት ሃይማኖት መነወሪ ዝኾነ ግፍዕታት ከም ዝፈጸሙ ተፈሊጡሎም ሓይልታት ትምክሕቲ ኣምሓራ ገዳም ዋልድባ ናይ ኣምሓራ እዩ ብምባል ኣብቲ ገዳም ልዕሊ 40-50 ዓመታት ንዝነበሩ ካህናት ፈለስትን ከም ዘጥቅዕዎምን ከም ዝጎድእዎምን ምንጭታትና ሓቢሮም ኣለዉ ብዛዕባ እዚ ዝርዝር ሓበሬታ ክህቡና ኣቦታት ኣብ ቀጥታ መስመር ይጽበዩና ኣለዉ ምስኣቶም ጻኒሕት ክህልወኒ እዩ ጥዕና ብለይ ኣቦና ከመይ ኣለዉ እግዚአብሔር ይመስገን ጽቡቕ እሶም ካብ ዋልድባ ድዮም ኣብ ዋልድባኻ ክንደይ ግዜ ጸኒሖም ካብ ዋልድባ ብ58 ዓመተ ምህረት ኣትየ ብ65 መንኩሰ ካብኡ ጀሚረ ክሳብ ዝሕጂ እኒአኹ ኣብ ዋልድባ እንታይ እዩ ተፈጢሩ ኣቦና ዋልድባ ክልተ ማሕበር ኣለዉ እዮም ኣጋጣሚ ዘጋጠመ ኮተት እናበለ በፂሕ እምበር ብ27 የካቲት ዝጀመረ ኮይኑ ግን ተዋና ዘጋጠመ ግን ብ5 መጋቢት ትጾም ከኣቱ ማለት እዩ ናይ ንዋየ ቅዱሳት ማገልግሎት ተራ ዝነበረሉ ዓፅዮም ናይ ንህብን ንስበሉ ካብኡ ንሕና ደሞ ናብ ዝምልከቶ ዳኛ ቀሪብና ከምቲ ናይ ቀደምኩም ተመሓደሩ ዝብል መልሲ ይሁና أو مسكنا أي خون لما يخون صباح يخون الناس نايت بوتا تعليلكم وسو زبل مجد حتى حيوم هو مناس بهنستي تزقات من أجر زيونا عالية نانتو سلزور ده عندنا أو بزح شدرات اللوخ جلس كافل قدّا زي النجار تونو شقنا بسم تجراي أمحارة تجراي يزوم مطل تجراي أم بحاجة حمرة بحاجة أنت تجري اللوخين كنت تأمي زيزو بسم كله معارض أمحارة يكون يهالو تجراي بتجراي ملكة توقعوا توقعتون أمحارة والتينا زولو خينهم بس تجين كذل زيو خاوت هزيد ولا محير عامة زنور اللي جزو نورته حافتو زغرقو يساتي وحجي يقولون تمسترفون جايوم سلزو سدوم تجزاون عني تتخلون أراوث نوعاني خينو بجزر زنور أجمرا أخلون أو ناس عنو وسيدهم بزي لكاس قصرك خزر زرع يكالن زمن مجزاهر وقايخونن بجزاهر حيل بجزاهر عندنا بسلطانة ملكوت قصر انت خوين بر بس نحن سرحنا يون ما عرف اللي عم تاجنور النبرت بتقرأ سمع أحس برانا بركية برانا بيجمع الدركان يبحال لقد حقا زي ركول خندي أكل أجاب حلا زمررة كحاموس زمررة
سماي ذلك زي تبك كاميرا نتحتون زي يورد كوينو سنقولنا أبيتنا لنا خاو كله ولدنا عليكم ذاته عينم زدقامو بركم زدنزو مرأي زي يخلو برأي يخلون نهند عمتات عايشهم زنورو تنجلاتي عمل حزين بحاده يخدروا الناس مخان تنجلاتي عايشهم إرسالات وديقهم يمزركو من يوم كم زقبر زلو بيت بناس يبالو هذا إنا نقدر ما خيني قلنا بوسلي كنا نايبرين نكاتيو تجاري يخم نسخاتكم وسو زيناتنا أيو وما كلكم تولرت تجري زخونكم بحتاوي عندكم كافت قدام تباريركم تو نوايا قدسات خان زموتو بوتات خلو دو حبريت عليكم دو مسوصهم نوايا قدسات نوايا كريستيان أو بزلوا حزموا يوم نجنات مالي نجنات مالي بسنوات مالتي بعصر تخلت زنورة ناتنا بتزهر المحاضر له نبرتي خن نبيت كريستيان متحف يخن قرص يخن يلوا بوتات وقيوم صلاه كانت وديوم فركون مويتم فركون بشخني نامت أنا بسبب حنافة نحن خنقرر كأناس نسنا أنا حاجة مثلا زي لكن أبوتا جلس رامت يوم يركبوا بعض شما قلتات نمو ناو عسرا زخون شما قلتاتنا قسلن يغات نمو ناو شوهم نافتي بوتا وتدمهم أزنا عاتهم كنركبها كأنان وكمان لو حجين تخذ شجرة من خدو نار وعزخون الله زوجه كأو الطرف دمو أو عدتات الله أو يزل حي خاصة قدام من ترشوتي صبقوا الشبونا أمود أتا تحلفوا من الاختداو يهلو وكان هنا أنا وعلي بحلفوا هزي إثيوبيا بملو إثيوبيا أنا كريستيان قدام سلوزخونه ملو إثيوبيا بمولو نزو قدام زي تحاوروا سلام نقدر رحيولو تهزو الزمنا نعدل اللي بايتاون ناوتنتو كاوكالي خيتزنا ولا نافتنا مربطة مليسو ناوتلو تقاعدتو نهزمو لإثيوبيا خيا قلقل هزي إثيوبيا زل بمولو لا سلام نقدرهم الناس وخون كزعر اللو ويلي ابن حسن صبق شي أبو كابلبي مسكن وشي بتمساسالي كابت قدام تباررو خالق أبو توسخي مبريكونا خازونا بقطع مسمرين زلو تعنا هبل أبونا كميلو ويا غير مسكن حلو إلاسكم اسم كاب والد با اليوم خندي عمد خيم أفت والد با تقميتهم هو والد با سبعة حدن كابي ذات أنا أتي والد با قاد إموز بهالزلو كما إيو استي عبرها بيلوم يغلص لنا أبونا واي انتاي مخبها لي خبيت حدا ايو خبيت حدا ورا وين سمعنا زي نفلت نكون رئينا يهون فلت استغير زبا تبعيل زي فلت خبيت حدا اي مكم تزارو نشتيو امرأي دين طعم خبيت زبنانيو ابوتات جزو معاطيهم قدس نور بزمس بندو ليت المعالسن حدا بتحوو تبعيل متاب جزو ناس دودو وطيام نرز كله متحف قرص المشاغل يكون متحف يكون ناس شكمو وفي دمه جزاو تسيرم دوق ديهم حيينا هنا توانا تخفنا كونتاو كل تخفنا زموتن حمو من زصحيتهم كاين رأي أمتايكم زوضحو زموتن بعلمن يوم تمد حنس بعلمن من مشلاي كاين خير كل توارير كم سفر ثلاثة عيش كوينو تواريرو زغراي ونا دودو سلازودو تحصاني له تعبيه له تم وياي زي خدو او غدا ترفو حي بتعمل جرني الناس شكونا في جزاءهم وسيلهم أو أكلهم مدو كوهم ديم كأكلهم ديم نعاتهم وسيلهم نبرتهم من متحفين تغلى لنا يتمنيت نبرة قصة هذا البلد نتشكم ويوصلوا له نحن قطعنا تمحلوتي خفتي وركنيا تاسبوت حالفو يمري ومضلوا تشكموا من دخل البلد نحن كنتوا وصلوا خير يوم أفتي قرقر تعتقوا عايز لزوت أساسا انتايكم زوصل انتايكم زوم مدى فلت نرحي جنتم حالفو زلوا نظرنا للدحرين نعملوا ديما تحفتي ديما سأل كندي نبرتات نتشكم وصلوا له نفتي قرأتهم نتشكموا بالعام زبيننا أنا أقول مرأي وخفينا نودو يزارونا لو دحرين مطيهم بركم زي خوين من يوم اتم خمو زقبر زلو مخنياتهم تاي مخانو يفلت له مخنياتهم يفلتن بعد يلا على خللنا هنا ينزلوا خلل ثلاث ايو ناينا يسخاتهم تقاريخهم المحيي ويانا ناس ويانا ينزلنا ويانا يوحدون عدنا بوتي تبعلوا حيل وسيلوا حينا عدنا من اثنين لو اولنا بصرت على الله وتعالى اولنا ينزلوا تنزل على او فلست مثلا له نتي قدام مرحوه فلسطين فلسطين نتمو بعد سبرته يكون كالي تعذري تاي الله خلتا يخلي كل جيت
ዝፈጥሮ ዘለው ግን በአቶም ሰበብ ይቅድም ሕይወን ዘላዓሉ ዝነበሩ ብፖለቲካ ሓደ ሻዕና ሃይማኖት ኣቱ ሓደ ሻዕና ዓዲ ኣቱ ሓደ ሻዕና ሃፍቲ ኣቱ ከምዚ እናበለ ፀኒሑ ተኸኣይሉ ፀኒሑ ነይሩ ንዓና ጥራሕ ኣይኮን ናብቲ ውሽጢ ገዝኦም ዝነበሩ ቡናታቶም ምስም ተጋሩ እንትድግድግዎም ቅድሜና እናደግደግዎም ናፈልከም ቀቲልናዮም ዶም ዝኸዱ ዘይከሰብ ዘይሞት እውን ዝሞት እውን ኣለው ከምዚ ይቀኒዮ ምልዓዓል ቀኒ እዩ እንታፍቲ ለውጢ ዝግበር ካብ 15 ሕዳር ጀሚሩ ያው ከምኡ ቀኒ እዩ ሕጂ ግን ከምቲ ናይ ወልቃይት ዝበሃል ከምቲ ናይ ሕመራ ዝተገብረ ንብረት ዘረፋ ከምኡ እዩ እናተሸከሙት ንብረታት ኩሉ ለምሶ ኢሎም ይፃወቱ ኣለዉ እናተሸከሙ ይወስዱ ኣለዉ ብኣግባብን ብዘይ ኣግባብን ከጥፍእዎ ይኾኑ ንሕና ግን ተወግደፍ ተመለስ እንደትብለሉ ነገር ዘይብሉ ወይ ክረድአካ ዝኽእል ኣካል ዘይብሉ ቦታ ኮይና በጣም ዘግንየና ሰኺና ንሕና ንባዕልና እናፀረግና ሰኺና ንርኢ ቅድሚ ኸዚ ኣብ ገዳም ዋልድባ ከምዚ ዓይነት ፀገማት ኣጋጢሙ ይፈልጥ ዶ መሰሮ ናውታት ዝቃረቡ እውን በፂሐ ይፈልጥን እንተበፅሐ ሓደ ሓደ ሻዕ የለዓሉ እዮም ንሳተን ዘለዕሉ ብሽሞም ሓርኛ የለዓሉ እዮም ቅድሚ ሕጂ ብሃፀይ ምኒልክ መላዓይሎም ነይሮም ብእዋኑ ተራእዩ ተራዳድዩ እዚ ስሕተት እዩ ኢሎም መሊሶም ኣረጋጊኦም ነይሮም ዳሕራይ እውን ብሃፀይ ራእሲ ተፈር እናተባሃሉ ኣላዓዒሎሞ ነይሮም ስሕተት ኩሉ ሻዕ ኣብ ኣቶም እናኾነት ንላዓል ተሽግር ኣብ ኣቶም እናኾነ ዝርከብ ነይሩ ሕጂ ተንቲልካ ይውዳእን እምበር ከምዚ እናበለ ፀኒሑ ቅድሚ ሕጂ እውን ከምዝና ኢሎም ዝመስል ድማ ብ28 ዓመተ ምህረት ቤተክርስትያን ዓፅዮም ከምዚ ሕጂ ገይሮም መዘኒኦ ክገብሩ መሳቐሉ ታወታቱ መፅሓፍቱ ዓፅዮም ን40 መዓልቲ ተዓፂ ተቐሚጡ እንደገና መጨረሻ ቤተክርስትያን ኣጣፂሎም ብለይቲ ንምንቲ እቲ ንብረት ተቃፂሉ እዩ ክበሃል ከምዚ ዝበለ ሓደጋ በፂሑ ነይሩ ማሕበር ግን ኣውያት ተገይሩ ደወል ተደዊሉ ናብ ወረዳ ፖሊሳት ከይዱ መፃረይቲ መፅኦም ይመርመረልና ጠቅላላ ተቃፂሉ ኢልና ይንኣምን ንሕና ይመርመረልና ዓይነት ማሕበር እውን ከናስና ማሕበር ንተምልከተ ምርመራ ተገይሩ ተፍትሽ ተገይሩ ኣፍናታቶም ተኸልወታ ታወታቱ መፅሓፍቱ መሳቐሉ ኩሉ ንብረት ቀሳቅር ዝነበረ ተኣኪቡ ተረኺቡ እዩ ተመሊሱ ሃፀይ ሃይለስላሴ በጀት መዲቦም ቤተክርስትያን ሒዘኒ ኣስሪሖሞ ኣይነስርሕን ኢሎም ብዙሕ ኣገርገር ኢሎም እዚዩ ጠቅላላ ዋልድባ ቤተክርስትያን ብሓፂን ስሚንቶ ይሰርሓ ኢሎም ብዙሕ ኣገርገር ኢሎም ነይሮም ዝኾነ ኮይኑ ግን ፍቃድ እግዚኣብሔር ተፈሪሑ ፀኒሑ ሳሕዩ ሕጂ ድማ ነተይ ነስርሐን ኢሎም ዝቀባበሉ ነበሩ ቤተክርስትያን ናይና ኢሎም ድማ ሕጂ ከምዚ ገይሮም ናቱ ተመሳሳሊ እኳ እንተኾነ ሕጂ ደስ ዝበለ እንተኾነ ከምኡ ዝበለ ተሞኪሩ ነይሩ ቅድሚ ሕጂ ማለት እዩ እሞ ብጣዕሚ ዘግርም እዩ ይጅምርዎ እዮም ነይሮም ቅድም ሒዞም ብዙሕና ጀመርዎ እንታይ ዓይነት ኣተሓሳስባ ከም ዘለዎም ብጣዕሚ እየርድአካ እንታይ ከም ዝኾነ ፅቡቅ ኣብዚ ጉዳይ እዚ ብወገን ኢትዮጵያ ሲኖዶስ ዝወሰዶ ስጉምቲ ኣሎ ዶ ወይ ዝገበሮ ነገር እንተሃልዩ ናይ ኢትዮጵያ ሲኖዶስ እንተዝቆፃፀረና ክሳዕ ሕጂ ኣብኡ ይበፅሐን ነይሩ ቸለልትነት ኣለዎ ሕጂ እውን ብጣዕሚ ቅሬታና ናይ ኢትዮጵያ ሲኖዶስ ቸለልትነት ከም ዘለዎ ኢና ንዕዘቦ ብጣዕሚ ኣብ ተላዕሉ ቁፅሪ ዳኒና እንዶ መርምርና እንዶ ኣረጋግኡና ብዝበልና ንቁፅሪ ብቸለልትነት እዮም ዝሕልፍዎ ክሳዕ ሕጂ እውን ክዳኒና እዮም ኢልና ንርኢ ካብ እግዚኣብሔር ዝለኣኾም ህዝብታትን ካሊእ ኣካላትን ተዳንዮና እምበር ጠቕላላ እዩ ዳንዩና እዩ ፍታሕ ክገብረና ኢና ንፅበዮ ቤተ ክህነት ኣለና ኢላ ብስጠቕላላ ኣይንኣምነለን ናይ ፖለቲከኛታት ናይ ሓሶት እናሰምዐ ይኽእሉ ናብ ተርገብገበ ዝንበ ኢና ንብል ኣብ መወዳእታ ትሕልፍዎ መልእኽቲ ተልዩ ዕድልክዎም ኣቦና ንሕና ኣነ ንባዕለይ ዘሕልፎ እዚ ሰይጣናዊ ተግባር ድማ ብካሊእ መዓልቲ ከይሆን ብዓብዪ ፆም ተጀመረ ሰይጣናዊ ተግባር እምበር መንፈሳዊ ዘይኮነ ናይ መሰል ጥያቄ እውን ዘይኮነ ስለዝኾነ ህዝብን መንግስትን ቤተ ክህነትን ነዚ ተረዲኡ ኣባታዊ ዝኾነ ፍታሕ ሰብኣዊ ዝኾነ መምርሒ ኣውሪዱ መፍታሕ ገይሩ ሰላም ክንነብር ንቅድሚት እውን ገዳም ገዳምነቱ ክቅፅል ክረጋጋእ ክገብር ከም ዘለዎ ኢና ንምሕፀን ፅቡቅ ስለዝሃቡና መብርሂ ካብ ልቢ የመስግን ኣባታችን ናብ ናይ መወዳእታ ዜናና ክንሰግር ሕብረት ኣውሮፓ ኣብ ልዕልቲ ኣብ ህዝቢ ትግራይ መዳርግቲ ዘይብሎም ግፍዕታት ይፍፅም ዘሎም መንግስቲ ውልቀ መላኺ ኢሳያስ ኣፈወርቂ ማዕቀብ ኣንቢሩሎም ማዕቀብ ሕብረተሰብ ኣውሮፓ ቀንዲ ጠመትኡ ኣብ ልዕሊ እቲ መጋርያ ጥፍኣትን ግፍዕታትን ዝኾነ ሃገራዊ ድሕንነት ኤርትራ ተባሂሉ ዝፍለጥ ትካል ዘነፃፀረ እዩ ካብ ዝተፈላለዩ ምንጭታት ዝረኸብናዮ ሓበሬታ ከም ዝስዕብ ኣዋዲድና ኣለና ሕብረት ኣውሮፓ ሎሚ ኣብ ልዕሊ ሃገራዊ ድሕንነት ኤርትራ ማዕቀብ ኣንቢሩሎም ንምዃኑ ሃገራዊ ድሕንነት ኤርትራ እንታይ ፈፂሙ እዩ ብሕብረት ኣውሮፓ ማዕቀብ ተነቢሩሉ ዘሎ ትሕዝቶት ማዕቀብ ከ እንታይ ይመስል ዝብሉ ሕቶታት ሓቢርና ንርአዮም
حلافي قدات وصاي حبرة أوروبا جوزيف بوريل كم زبلوم تي بجنرال أبرها كاسا زمراح تسوعنتون والكملاخ إساياس أفورق زخنم هاقراوي دحننت إرترا كاب حقي وصاي سبات بمقتال بأسقداد سبات بمسوار بزي فردي بمأسارن بمقرافن قبناتي تحتا تخوينو بحبرة أوروبا مع غبت تنبيرو لزلم هاقراوي دحننت إرترا كان دمسارحي عافنان قفعو تشافن والكملاخ إساياس أفورقيم والكملاخ إساياس أفورقي أبوشت إرتران كاب إرترا وصان زفتصمم قتلتات مأسرتي مقرفتن كالوت قبناتن زت حبابرن زمرحن ازي هاقراوي دحننت تبايلو زصواع تكاليوم حلافة تكال زخونو جنرال أبرها كاسام يماناي إيدن مقاباريات رفقاتن ليكا سيطان إساياس أفورقيوم بعدو سراويت والكملاخ إساياس أفورقي أبي تقرأ يفتسمو زولو قفعتات ككندو خينو زي سالت أولون مسفاششت أبي أحمد ززراربلون جنرال أبرها كاسايوم زول كسب قدم خلتا أوارح أبي أديس أبابا مس جنرالات فاششت أبي أحمد بزعبا مصنات مهوران التجارو كم زتزاتي يذكريوم جنرال أبرها كاسا حلافي بريزيدنتاوي حلوة والكملاخي إساياس أفورقون كم زخونة يذكرم بار حبرة أوروبا أبي العلزبو الكملاخي إساياس أفورقن جنرال أبرها كاسان زمرح تكال طفقات زخونة هاقراوي دحنناتيو معقب غيرو زلم بزي مسرت أبي العلي هاقراوي دحنناتن مسؤول زتأساسرو أكالاتن جنزبوم نكدسكلن اقدا مقشان خقبرن أبي أوروبا زركبو تكالاتن والكسباتن دمام بقطتا يخون بتزواواري نابي هاقراوي دحننت جنزب كيلخو وسينو لهم بوسان حبرة أوروبا زسنبدن زحارغن والكملاخي إساياس أفورقي تمال مشت أبي زوصوم مقلتي تمعقب أبي العلي إرترا تنبيرو زلهم إرتران إثيوبيان نمبأسن أبي مونغوم نقع نمفتارن يكبل قليت لهم انباركس إذا خبركم تملكتنا نلو مزحزنا لكم زينا نزي مسل نيرو أب كالي تمساسال زينا كساب نرخب سنايك أنا تقراي تسعر